እዚ ኣገልግሎት ቴሌቪዥን ኤርትራ እዩ። ዝኸበርኩም ተኸታተልትና ከመይ ትውዕሉ? ፋርስን ፈረቓን ኮይኑ ንሎሚ 4 ሚያዝያ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት ፍልም። መንግስቲ ኤርትራ ኣብ ምንቅስቓስ ሰብን ተሽከርከርትን ንዝተነብረ ገደብ ዝምልከት መብርሂ ኣውፂኡ። ኣብ ውሽጢ ሃገርን ወፃእን ዝነብሩ ዜጋታት ሕማም ኮሮና ቫይረስ ንምግታእ ኣበርክቶ ገይሮም። ኣብ ዞባ ማእከል ኣብ ትግባረ ዝወፀ መምርሒታት ተዘትዩ። ኣብ ቻይና ግዳያት ለበዳ ኮሮና ቫይረስ ተዘኪሮም። ምምካት ወራር ኣንበጣ ብሰንኪ ለበዳ ኮቪድ-19 ተዓናቒፉ ከም ዘሎ ተሓቢሩ። ኣብ ማሊ ተጨውዮም ካብ ዝቐነዩ ኣባላት ተቃወምቲ ሰልፍታት ሓሙሽተ ነጻ ተለቒቖም። ዝርዝር ዜና። ኣሻቓሊ እናኾነ ንዝመፀ ኩነታት ለበዳ ሕማም ኮሮና ቫይረስ ብምግንዛብ መንግስቲ ኤርትራ ኣብ ምንቅስቓስ ሰብን ተሽከርከርትን ገደብ ዝገብር መምርሒ ብ1 ሚያዝያ ምውፅኡ ይዝከር። እንተኾነ ምንቅስቓስ ገለ ተሽከርከርቲ ስለ ዝቐጸለ እዚ ዝስዕብ መብርሂ ይወሃብ ኣሎ። ቀንዲ ሕመረት ናይቲ ብ1 ሚያዝያ ብመንግስቲ ዝወፀ መምርሒ ለበዳ ሕማም ኮሮና ቫይረስ ብዓማም ኣገባብ ንምግታእ ኩሉ ሰብ ኣብ ገዝኡ ኮፍ ክብልን ካብ ዘየድሊ ምንቅስቓሳት ክሕየብን ዘገድድ እዩ። ብዙሕ ሸነኻት ናይዚ መምርሒ እዚ በቲ ዝግባእ ዕትበት ይትግበር እኳ እንተሎ፣ ናይ ክልተን ሰለስተን ዝእግረን ብሽክለታታት፣ ሞተር ብሽክለታታት ከምኡውን ብፈረስ ናይ ዝሰሓባ ሰረገላታት ምንቅስቓሳት ግን ብዝወሓደ መጠን ይረአ ኣሎ። ናይ ሞተር ብሽክለታታት ምንቅስቓስ ብፍሉይ ናይ መንቀሳቐሲ ወረቐት ጥራይ እዩ ዝፍጸም። ናይ ብሽክለታታትን ሰረገላታትን ምንቅስቓሳት እውን ኣብቲ እተፈቕዱ ዕማማት ጥራይ እተሓጽረ እዩ። ሰረገላታት ድማ ጽዕነት እምበር ሰባት ኣብ ምምላስ ክነጥፋ ክልኩል እዩ። ኣብዚ እውን እንተኾነ እቲ ናይ ምፍንታት ቅጥዒ ብምሉእ ክትግበር ይግባእ። ካብዚ ወጻኢ ዝግበር ምንቅስቓሳት ዘይሕጋውን ብኣኽበርቲ ጸጥታ ምክትታል ክግበረሉን ምዃኑ ነፍልጥ። ዝኸበርኩም ተኸታተልቲ፣ ሎሚ ኣብ ገለ ከባቢታት ኣስመራ ብፍላይ ድማ ኣብ ከባቢ ዕዳጋ ኣሕምልትን ማርካቶን ዝተረኣየ ብዝሒ ህዝብን ብሽክለታታትን እቲ ጉዳይ ገና ዕቱብ ቆላሕታ የድልዮ ከም ዘሎ ዘነጽር እዩ። ስለዚ ንድሕነት ነብስና፣ ሃገርናን ህዝብናን ክንብል ንዝወፀ መምርሒታት ብጥብቂ ከነተግብር ይግባእ። ኣብ ካልእ ዜና ምስ ንሰግር፣ ኣብ ውሽጢ ሃገርን ወፃእን ዝነብሩ ዜጋታት ሕማም ኮሮና ቫይረስ ንምግታእ ብህዝብን መንግስትን ዝካየድ ዘሎ ጻዕሪ ንምድጋፍ ገንዘባውን ዓይነታውን ኣበርክቶ ይገብሩ ኣለዉ። ሙሉእ ትሕዝቶ ብመልክዕ ጸብጻብ ቀሪቡ ኣሎ፣ ይስዕብ። በዚ መሰረት ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ 1 ሚልዮን ናቕፋ ከወፊ እንከሎ፣ ማሕበር ወነንቲ ታክሲ ዞባ ማእከል ድማ ፍርቂ ሚልዮን ናቕፋ ኣበርኪቱ ኣሎ። ፈጻሚት ኮሚቴ ማሕበር ወነንቲ ታክሲ ዞባ ማእከል ንኤሪና ኣብ ዝሃበቶ ሓበሬታ፣ እቲ ወፈያ ኣብዚ ምትሕግጋዝ ናይ ነፍሲ ወከፍ ዜጋ ዘድልየሉ ናይ ምክልኻል ለበዳ እዋን ዜግነታዊ ሓላፍነት ምዃኑ ብምጥቃስ፣ ህዝቢ ነቲ ዝወፅእ ዘሎ ኣብ ምክልኻል እቲ ቫይረስ ዘድሃበ መምርሒታትን ሓበሬታን ብምልኣት ከተግብር ተላብያ። እዚ ከምዚ ኢሉ እንከሎ፣ ማሕበር ምትሕግጋዝ ክፍለ ሰራዊት 7016 ሕማም ኮሮና ቫይረስ ንምክልኻልን ንምቁጽጻርን ዝውዕል 50,000 ናቕፋ ኣብ ሃገራዊ ባንኪ ኤርትራ ኣብ ዝተኸፍተ ቁጽሪ ሕሳብ 120-101-0653 ኣታዊ ገይሩ። ብተመሳሳሊ ኣቶ ሑሴን ዓሊ ሑሴን ዝተባህለ ዜጋ ኣብ ከተማ ባጽዕ ንዝርከብ በዓል 10 ክፍልታትን ሸሞንተ ዓይኒ ምድርን መቐበሊ ኣጋይሽ ጌስት ሃውስ ክሳብ እቲ ሕማም ካብ ሃገርና ሙሉእ ብሙሉእ ዝጠፍእ ከም መወሸብን መእለይ ሕሙማትን ከገልግል ንሚኒስትሪ ጥዕና ኣረኪቡ። ኣብ ሃገረ ኩዌት ዝነብሩ ኣሰይድ ፋዋዝ ሰይድ ሓሚድ ባህባኒን በዓልቲ ቤቱ ወይዘሮ ኣስቴር ተስፋይ በራኽን ብወገኖም ብ1 ሚያዝያ ንተመሳሳሊ ዕላማ ዝውዕል 32,000 ዲናር ኩዌት ማለት ልዕሊ 102,000 ዶላር ኣሜሪካ ከም ዘበርከቱ ካብ ኤምባሲ ኤርትራ ዝበጽሓና ሓበሬታ የነጽር። ብመሰረት ብሚኒስትሪ ንግድን ኢንዱስትሪን ዝወፀ መምርሒ ኣብ ንኡስ ዞባ መንደፈራ ኣብ ዋጋታት መሰረታውያን ሃለኽቲ ወሰኽ ዝገበራ 340 ትካላት ተቐፂዐን። ወኪል ኤሪና የዕብዮ ባህታን ዘዳለወ ጸብጻብ ኤደን ገብረስላሴ ክተቕርቦ እያ። ኣብ ንኡስ ዞባ መንደፈራ ንኹነታት ሕማም ኮሮና ቫይረስ ምኽንያት ብምግባር ኣብ ዋጋታት ሃለኽቲ ዘይሕጋዊ ወሰኽ ዝገበራ 340 ትካላት ንግዲ ተቐፂዐን። ሓላፊ ሕግን ስርዓትን ናይቲ ንኡስ ዞባ ኣቶ መሓመድ ኪያር በሽር ኣብዚ ምድግጋፍን ምትሕልላይን ዘድልየሉ እዋን ዋጋታት ኣካልን ሃለኽቲ ነገራትን ብምውሳኽ ኣብ መነባብሮ ህዝቢ ተወሳኺ ተጽዕኖ ዝፈጥሩ ነጋዶ ይቀላቐሉ ከም ዘለዉ ብምሕባር እቲ ስጉምቲ ድሕሪ ዝተገብረ ምክትታል ከም ተወስደ ገሊጹ። እቲ ስጉምቲ ቅድሚ ምውሳዱ ሓበሬታን መጠንቀቕታታትን ተዋሂቡ ምንባሩ ዝጠቐሰ ኣቶ መሓመድ ኪያር፣ እንተኾነ ግን ነቲ መምርሒታት ሸለል ብምባል ዘይሕጋዊ ተግባራቶም ስለ ዝቐጸልዎ፣ ከም ቀዳማይ ስጉምቲ ብገንዘብ ከም እተቐጽዑ ኣብሪሁ። በዚ እንተዘይተገቲኦም ግና ክሳብ ፍቓድ ንግዲ ናይ ምስራዝ ስጉምቲ ክውሰደሎም ምዃኑ ኣጠንቂቑ። ኩሉ ዝግበር ንጥፈታት ህዝቢ ሒዝካ ምዃኑ ዝሓበረ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ነጋዶ ኣብዚ ተኸሲቱ ዘሎ ግዝያዊ ሽግር ሓልዮትን ርህራሀን ሃልይዎም ብሕልናን ሕግን ክመላለሱ ብምዝኽኻር፣ ህዝቢ ድማ ነቶም ኣብ ምምዝማዝ ናይቲ ኩነታት ዝተዋፈሩ ነጋዶ ተኸታቲሉ ንዝምልከቶም ኣካል ክሕብሩ ኣተሓሳሲቡ። ሚኒስትሪ ንግድን ኢንዱስትሪን ብ21 መጋቢት ኣብ ዘውጽኦ መግለጺ፣ እቲ ምስ ኩነታት ለበዳ ሕማም ኮሮና ቫይረስ ተዛሚዱ ብዘይሓላፍነታውያን ነጋዶ ዝረአ ዘሎ ወሰኽ ዋጋታት ብሕጊ ከም ዘሕትት ብምንጻር፣ ካብቲ ብ20 ለካቲት 2020 ዝነበረ ዋጋታት ወሲኹ ኣብ ልዕሊ ዝሸጠ፣ ኣቑሑ ክሓብእ ዝተረኽበ ወይ ከለዎ የለን ዝበለ፣ ብመሰረት ኣዋጅ ዘይቅኑዕ ኣሰራርሓ ንግዲ ቁጽሪ 125/2002 ክሳብ ምውራስ ኣቑሑን ምስራዝ ፍቓድ ንግድን ዝዝርጋሕ ከቢድ ሕጋዊ ስጉምቲ ክውሰዶ ምዃኑ ሓቢሩ ምንባሩ ኣይርሳዕን። ምምሕዳር ዞባ ማእከል ለበዳ ቫይረስ ኮሮና ንምግታእ ዝወጸ መምርሒታት ብምልኣት ንምትግባር ክህሉ ኣብ ዝግባእ ዕቱብነትን ክግበር ዘለዎ ውህደትን ዝዘተየ ርክብ ብ3 ሚያዝያ ኣካይዱ። ኣብቲ ኣመሓደርቲ ንኡስ ዞባታት ዝተሳተፍዎ ርክብ ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደብርሃን ነቲ ለበዳ ንምግታእ ብመንግስቲ ኤርትራ ዝወጸ መምርሒታትን ቅጥዕታትን ብምሉእነት ኣብ ተግባር ንምውዓሉ ኣመሓደርቲ ንኡሳን ዞባታትን ኣካየድቲ ስራሕን ቀዳሞት ተዋሳእቲ ምዃኖም ብምጥቃስ ንኣተገባብርኡ ዝምልከት ዝርዝር ሓበሬታ ኣቕሪቡ። ኣቶ ዘርኢት ኣስዒቡ ኣብዚ ህጹጽ ናይ ሓደጋ እዋን ነቲ ለበዳ ንምግታእ እቲ እንኮ ኣማራጺ ንዝወጹ መምርሒታት ምትግባር ምዃኑ ብምሕባር ኣመሓደርቲ ንኡስ ዞባታት ዝለዓለ ሓላፍነት ክስከሙ ከም ዝግባእ ሓቢሩ። ተሳተፍቲ ብወገኖም ጸገም ማይ ቀንዲ ማሕንቖ ኮይኑ ስለ ዘሎ መፍትሒ ክናደየሉ ዝብልን ካልእን ርእይቶታት ኣቕሪቦም። ኣብ ምምሕዳር ዞባ ማእከል ሓላፊ ኣገልግሎት ጽሩይ ማይን ረሳሕ ፈሳስን ጆሜትራ ዮሃንስ ሙሉ ኣብ ዝሃቦ ሓበሬታ ነቲ ሽግር ንምቅላል ይስራሕ ከም ዘሎ ብምሕባር ነቲ መስመር ዘይበጽሖን ጸገም ዘለዎን 33 ቦጣት ተመዲበን ከም ዘለዋ ገሊጹ። ኣብ ንኡስ ዞባ ቅሮራ ምምሕዳራት ከባቢ ኣራግ፣ ሓሊበት፣ ርሒብን ግራትን ኣብ ዳሳትን ትሕቲ ገረብን ዘምህራ ዘለዋ ናይ መባእታ ኣብያተ ትምህርቲ ናብ ዘመናዊ ህንጻታት ንምስግጋረን ዝተጀመረ ስራሕ ብጽቡቕ ይቕጽል ኣሎ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር መሓመድ እድሪስ መሓመድ ዓሊ ኣብ ዝሃቦ ሓበሬታ፣ እተን ዝህነጻ ዘለዋ ኣብያተ ትምህርቲ ኣብ ደረጃ ምግጣም ማዕጾን መሳኹትን ከም ዝበጽሓ ብምሕባር፣ ከም ኣካል ናይቲ መደብ ሓምሸይቲ ቤት ትምህርቲ ኣብ ምምሕዳር ከባቢ ሕሽክብ ክትህነጽ ምዃና ኣብሪሁ። መምህራን ብወገኖም ኣብዘን ዘመናዊ ህንጻታት ዝስርሓለን ዘሎ ርሑቕ ከባቢታት ደረጃ ትምህርቲ ክሳብ መባእታ ጥራይ ስለ ዝኾነ፣ ትምህርቶም ክቕጽሉ ዝደልዩ ናብ ርሑቕ ቦታታት ክኸዱ ስለ ዝግደዱ ጠንቂ ምቁራጽ ትምህርቲ ይኸውን ስለ ዘሎ ናይ ማእከላይ ደረጃ ቤት ትምህርቲ ክኽፈት ተላብዮም። ኣብ ንኡስ ዞባ ቅሮራ ኣርባዕተ መዋእለ ህጻናት፣ 12 መባእታ፣ ሰለስተ ማእከላይ፣ ሓንቲ ድማ ናይ ካልኣይ ደረጃ ኣብያተ ትምህርቲ፣ ከምኡ እውን ክልተ ናይ ዓረዮትን 20 ናይ ትምህርትን ዓበይትን ነቑጣታት ኣለዋ። ክቡራት ተኸታተልቲ፣ ማሕበራዊ ምርሕሓቕ ሓደ ካብ ቀንዲ ሜላታት ንምክልኻል ለበዳ ቫይረስ ኮሮና ምዃኑ ደጊምና ነዘኻኽር። ክትከታተልዎ ዝጸናሕኩም ዜና ውሽጢ ሃገር ነይሩ። ድሕሪ እዛ ትስዕብ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣብ ቻይና መጠን ተርእዮ ሓድሽ መልከፍቲ ቫይረስ ኮሮና ናብ ዜሮ ከም ዝወረደ ኣብ ዝሕበረሉ ዘሎ፣ ሎሚ 4 ሚያዝያ በቲ ለበዳ ህይወቶም ንዝሰኣኑ ልዕሊ 3000 ሰባት ናይ ዝኽሪ መደብ ተፈጺሙ። እቲ ብተኹሲ መዳፍዕ፣ ምቁራጽ መላእ ምንቅስቓስ፣ ከምኡውን ምንፋሕ ጥሩምባታት መካይን፣ ባቡር ምድርን መራኽብን ዝተሰነየ መደብ ኣብ መላእ እታ ሃገር ን3 ደቓይቕ ከም እተኻየደ ተፈሊጡ። ብመሰረት ጥዕናዊ ጸብጻባት፣ ዛጊት ኣብ ቻይና ብጠቕላላ 81,639 ብቫይረስ ኮሮና ክልከፉ እንከለዉ፣ 3326 ድማ ህይወቶም ስኢኖም። ቻይና ሓድሽ ዓሌት ኮሮና ቫይረስ ከም እተቐልቀለ ኣብ ወርሒ ሕዳር 2019 ንውድብ ጥዕና ዓለም ካብ እትሕብር ንደሓር፣ እቲ ለበዳ ናብ 206 ሃገራትን ግዝኣታትን ከም እተላብዐ ጸብጻባት ይጠቕሱ። ዝበዝሐ ቁጽሪ ግዳያት እቲ ቫይረስ ኣብ ምዕራብ ኤውሮጳ ምዃኖም ዝሕብሩ ጸብጻባት፣ ብኸቢድ ተጸልየን ኣብ ዝርከባ ኢጣልያን እስጳኛን ድማ መጠን ሞት ብልዑል መጠን ከም ዝነሃረ ይግለጽ ኣሎ። ብኣንጻሩ፣ ኣብተን ሃገራት ተርእዮ ሓድሽ መልከፍቲ ክጎድል ብምጅማሩ፣ ነቲ ለበዳ ንምግታእ ዝተወስደ ተረርቲ ስጉምትታትን መምርሕታትን መምርሒታትን ፍረ ከርኢ ከም ዝጀመረ እዩ ዝግለጽ ዘሎ። ኣብ ኢጣልያ ልዕሊ 14,600፣ ኣብ እስጳኛ ድማ ልዕሊ 11,100 ሰባት በቲ ቫይረስ ተለኺፎም ክሞቱ እንከለዉ፣ ቁጽሪ በቲ ቫይረስ ዝተለኽፉ ድማ ኣብ ነፍሲ ወከፈን ልዕሊ 119,000 በጺሑ ኣሎ። ኣብዚ እዋን ዝበዝሐ መጠን መልከፍቲ ቫይረስ ኮሮና ተመዝጊቡላ ኣብ ዘላ ኣሜሪካ፣ ኣብ ዝሓለፈ 24 ሰዓታት ልዕሊ ፍርቂ ካብኦም ኣብ ኒውዮርክ ምዃኖም ዝተገልጹ 1,480 ብምማቶም፣ ቁጽሪ ጠቕላላ በቲ ቫይረስ ተለኺፎም ናይ ዝሞቱ ሰባት ናብ ልዕሊ 7,000 ክብ ከም ዝበለ ጥዕናዊ ጸብጻባት ሓቢሮም። ብደረጃ ዓለም ብጠቕላላ ልዕሊ 1,100,000 ሰባት ብቫይረስ ክልከፉ እንከለዉ፣ ልዕሊ 59,200 ድማ ህይወቶም ስኢኖም ኣለዉ። ለበዳ ቫይረስ ኮሮና ንምግታእ ሓያሎ ሃገራት ኣተኣታትየንኦ ዘለዋ ናይ ምንቅስቓስ እገዳታትን ምዕጻው ናይ ኣየርን ባሕርን መጓዓዝያን ዘጠቓልል ተረርቲ ስጉምትታት፣ ኣብተን ወራር ዕስለ ኣንበጣ ምድረ በዳ ተኸሲቱለን ዘሎ ሃገራት ጸረ ባልዕ መድሃኒታት ንምቕራብ ንዝካየድ ስራሓት ዓንቂጽዎ ከም ዘሎ ውድብ መግብን ሕርሻን ሕቡራት ሃገራት ማለት ፋኦ ሓቢሩ። እቲ ውድብ ኣብ መግለጺኡ፣ ኣብ ዞባ ምብራቕ ኣፍሪቃ ተኸሲቱ ዘሎ ወራር ኣንበጣ ኣብ ልዕሊ ሕርሻዊ እቶት ከውርዶ ዝኽእል ዕንወት እናዛየደ ይመጽእ ከም ዘሎ ብምጥቃስ፣ ሙሉእ ብሙሉእ ንምቁጽጻሩ ዝካየድ ጻዕሪ ብሰንኪ ምቁራጽ በረራታት ብኸቢድ ተጸልዩ ምህላዉ ኣረዲኡ። ኬንያ ዝነበራ ጸረ ባልዕ መድሃኒታት ኣብ ደረጃ ምውዳእ በጺሑ ከም ዘሎ ዝሓበረ እቲ ውድብ፣ ብሰንኩ ድማ ነቲ ባልዕ ንምቁጽጻር ክካየድ ዝጸንሐ ናይ ምንጻግ መድሃኒት ስራሓት ብምትዕንቓፉ፣ እቲ ስግኣት ዛይዱ ከም ዘሎ እዩ ውድብ መግብን ሕርሻን ኣጠንቂቑ ዘሎ። ንምጭጫሕ ዕስለታት ኣንበጣ ምድረ በዳ ምቹእ ዝኾነ ኩነታት ኣየር ብዝፈጠሮ፣ ካብ ምዝዛም ዝሓለፈ ዓመት ኣትሒዙ ኣብ የመን ዝተጫጭሐ ዕስለታት ናብ ምብራቕ ገጹ ብምስጋሙ፣ ኣብ ሶማል፣ ኢትዮጵያን ኬንያን ኣብ ዓሰርተታት ዓመታት ዝኸፍአ ምዃኑ ዝተገልጸ ተርእዮ ናይቲ ባልዕ ከም እተኸስተ ይፍለጥ። እቲ ዕስለ ኣንበጣ ናብ ኡጋንዳ፣ ደቡብ ሱዳንን ታንዛንያን ገጹ እውን ከም ዝሳገመን ኣብ ልዕሊ ሕርሻዊ እቶት ብቐሊል ዘይግመት ዕንወት ከም ዘውረደን እውን ይዝከር። እዚ ከምዚ ኢሉ እንከሎ፣ ኣብተን ለበዳ ቫይረስ ኮሮና ንምግታእ ናይ ኣየርን ባሕርን ዶባተን ረጊጠን ዘለዋ ሃገራት፣ ሰብኣዊ ረድኤት ንምቕራብ ዘኽእል መስመራት ክኽፈት ትካላት ሕቡራት ሃገራት ይጽውዓ ኣለዋ። ኣብ ሓያሎ ኣብ ምምዕባል ዝርከባ ሃገራት ብሓፈሻ፣ ሃገራት ምዕራብ ኣፍሪቃ ድማ ብፍላይ፣ ሕጽረት ቀረብ ኣብ ምክልኻል ሕማማት ዝውዕል ክታበት ተኸሲቱ ብምህላዉ፣ ከቢድ ጥዕናዊ ስግኣት ተፈጢሩ ከም ዘሎ ጸብጻባት ሕቡራት ሃገራት ይሕብሩ። ኣብ ዝሓለፈ ሰሙን ኣብ ሰሜናዊ ሸነኽ እታ ሃገር ምስ መራሒ ሓደ ካብ ቀንዲ ተቓወምቲ ሰልፍታት ማሊ ዝኾነ ሳሙዋይላ ሲሰ ዝተጨውዩ ኣባላት ናይቲ ሰልፊ፣ እቶም ሓሙሽተ ብ3 ሚያዝያ ነጻ ከም እተለቐቑ ማዕከናት ዜና ኣቃሊሐን። እንተኾነ ግን፣ እቲ ዛጊት መንነቶም ብዘይተነጸረ ዕጡቓት ዝተጨውየ ሳሙዋይላ ሲሰን ካልኦት ሰለስተ ኣባላት ሰልፉን ደሃዮም ከም ዘይተረኽበ ተሓቢሩ። ሰብ መዚ ናይቲ ንሱ ዝመርሖ ሰልፊ ኣብ ዝሃብዎ መግለጺ፣ ነቲ ፖለቲከኛን ምስኡ ተጨውዮም ዘለውን ነጻ ንምውጻእ ዝኽእል ዝርርብ ይካየድ ከም ዘሎ ብ3 ሚያዝያ ኣብ ዝሃብዎ መግለጺ ኣፍሊጦም ኣለዉ። እቲ መራሒ ተቓዋሚ ሰልፊ ነቲ ኣብ ምጅማር ናይዚ ሰሙን ዝተኻየደ ባይቶኣዊ ምርጫ ኣብ ዞባ ቲምቡክቱ ጎስጓስ ኣብ ዘካየደሉ ዝነበረ እዋን እዩ ተጨውዩ። ኣብቲ ከባቢ ምስ ኣልቃዒዳ ጥቡቕ ምትእስሳር ዘለዎም ዕጡቓት ብብዝሒ ከም ዝንቀሳቐሱን መጥቃዕትታት ከም ዘካይዱን ጸብጻባት ይሕብሩ። ህንዲ ሳብማሪናት ሩስያ ንምዕዳግ ኣቐዲማ ዘውጽኣቶ መደብ ተግባራዊ ክትገብሮ ከም ትኽእል ኣሚታ። ክልቲኤን ሃገራት ብዛዕባ እቲ ጉዳያት ኣብዚ ወርሒ እዚ ክዘራረባ ውጥን እኳ እንተነበረን፣ እቲ መደብ ብሰንኪ ሕማም ኮሮና ቫይረስ ከም እተሰጋገረ እዩ ዝቃላሕ ዘሎ። ብመሰረት እቲ መደብ፣ ህንዲ ኣስታት 2 ቢልዮን ዶላር ዝዋግአን ሰለስተ ሳብማሪናት ሩስያ ናብ መሳርዕ ምክልኻላ ክትጽንብር እያ። እተን ሚሳይላት ክወሃደለን ዝኽእል ሳብማሪናት ዓቕሚ ሓይሊ ባሕሪ ህንዲ ኣብ ምድንፋዕ እወታዊ ተራ ከም ዝህልወን ወተሃደራውያን ክኢላታት ይሕብሩ። እዚ ከምዚ ኢሉ እንከሎ፣ ህንዲ ሚግ 29 ዝዓይነተን ነፈርቲ ውግእ ሩስያ ንምሽማት መደብ ከም ዘለዋ እውን ኣፍሊጣ ኣላ። እታ ሃገር ኣቐዲማ ኤስ 400 ዝተሰምየ ዝተራቐቐ ጸረ ሚሳይል ሩስያ ከም ዝዓደገት ጸብጻባት የረድኡ። እቲ ወተሃደራዊ ስምምዓት ኩሉ መዳያዊ ዝምድነአን ኣብ ምድንፋዕ እወታዊ ኣበርክቶ ከም ዘለዎ ናይ ቀረባ ተዓዘብቲ ይጠቕሱ። ሰብ መዚ ዒራቕ፣ ኣሜሪካ ኣብ መሬቶም ንዝተኸለቶ ጸረ ሚሳይል ብትሪ ኮኒኖም። ምምሕዳር ፕረዚደንት ዶናልድ ትራምፕ ጸጥታ ሰራዊቱ ንምውሓስ ኣብ ዝሓለፈ ቀረባ መዓልታት ኣብ ከባቢ ዒራቓዊት ኣውራጃ ኣንባር ዝተኸሎ ዘመናዊ ጸረ ሚሳይል ካብ ምግሃስ ልኡላውነት ዝፍለ ከም ዘይኮነ እዮም እቶም ሰበ ስልጣን ዝወቕሱ ዘለዉ። ኣሜሪካ እቲ ጸረ ሚሳይል ንጸጥታ ዒራቕ ካብ ምውሓስ ተራ ከም ዘለዎ እኳ ትገልጽ እንተላ፣ ንወተሃደራውን ጸጥታውን ቅልውላው እታ ሃገር መሊሱ ዘጋድድ ምዃኑ እዮም ናይ ቀረባ ተዓዘብቲ ዝሕብሩ። ህዝቢ ዒራቕ ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ክወጽእ ኣብ ዝጽውዓሉ ዘሎ እዋን፣ ምምሕዳር ፕረዚደንት ትራምፕ ግና ወተሃደራዊ ህላዌኡ ኣብታ ሃገር ንምስፋሕ ይሰርሕ ከም ዘሎ እዮም ጸብጻባት ዝጠቕሱ። ሚሊሻታት ዒራቕ ንምድምሳስ ውጥን ከም ዘለዎ ዝሓበረ ምምሕዳር ፕረዚደንት ትራምፕ፣ ኣብታ ሃገር ተወሳኺ ሰራዊት ከም ዝለኣኸ ኣይርሳዕን። ባይቶ ዒራቕ ሰራዊት ኣሜሪካ ካብ ሃገሩ ክወጽእ ኣብ ወርሒ ጥሪ 2020 ከም ዝወሰነ እንተኾነ ግና፣ ዛጊት ተግባራዊ ከም ዘይኮነ ይፍለጥ። ፕረዚደንት ትራምፕ ኣብ ልዕሊ እታ ሃገር ሓድሽ እገዳ ከጽንዕ ከም ዝኽእል ድሕሪ ምጥንቃቑ፣ ባይቶ ዒራቕ ነቲ ውሳኔ ዳግመ ግምት ክገብረሉ ከም ዝኽእል እዮም ተንተንቲ ዝእምቱ። ወተሃደራዊ ህላወ ኣሜሪካ ኣብ ዒራቕ ኣብቲ ዞባ ረብሓታታ ንምውሓስ ኣገዳሲ ምዃኑ እዩ ዝግለጽ። ናይ መወዳእታ ዜና። ብ2 ሚያዝያ ኣብ ደሴታት ሰሎሞን 60 ሰባት ዝጸዓነት ጃልባ ምስ ማዕበል ብምርጻማ ብዝሰዓበ ሓደጋ ብውሕዱ 28 ሰባት ሞይቶም ክኾኑ ከም ዝኽእሉ ተኣሚቱ። ግዳያት ብህይወት ንምድሓን ብዝተኻየደ ጻዕሪ ብውሕዱ 30 ሰባት ብህይወት ክድሕኑ ከም ዝኸኣሉ ተፈሊጡ። እታ ጃልባ ንዝተዋህባ መጠንቀቕታ ጥሒሳ ድሕሪ ምጉዓዛ ነቲ ሓደጋ ከም እተቓልዐት እዩ ዝቃላሕ ዘሎ። ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንለበዳ ሕማም ኮሮና ቫይረስ ዝምልከት ዝወጸ እዋናዊ ሓበሬታን መምርሕን ኣብ ተንቀሳቓሲ ቴሌፎናት ሞባይል 600 ብምጥዋቕ ብቋንቋ ትግርኛ፣ 601 ብምጥዋቕ ድማ ብቋንቋ ትግረ ንምስማዕ ይከኣል። ንስለ ምክትታልኩም እናመስገንኩ፣ ምስ ዝተረፉ መደባት ኤሪ ቲቪ እሓድገኩም። ብወገነይ ብሩኽ መዓልቲ።